ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንቦ። ምስ መጸና ባይ ሃሪፉ ቀላይ ኣኽቲቱ ቃፍላይ። ዓይኒ ምስ ሰፈተ ዓይኒ ጸላትና ገጢምናዮ ንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክጠፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታና ያቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንቦ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት፣ ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት። እቲ ምቕላሉ እንታይ ምበልኩ? 2025 ሲ ብኸመይ ምገለጽካዮ ተኾይኑ፣ ኣብቲ ሃገር ሲ ካብቲ ዘይንቡር መገዲ ኣትያ ናብቲ ንቡር ትኸደሉ መገዲ ኣሎ። ሕጂ ኣብ መንጎ ከዓ መሰጋገሪ ኣሎ። ሕጂ እቲ መሰጋገሪ ከምዚ ኣዋጅ ኮይኑ ኩሉ ሰብ ተረዲእዎ መሰጋገሪ እምበኣር ተኣዊጅ ኣሎ ገለ ክበሃል ከምኡ ሰብ ዝፅበ ነገር ኣሎ። ንሕጋውነት ናይ ተቓልሲ ናይ ኤርትራ ኣብ ሕቶ ምልክት ዘእቱ፣ ነፃነት ናይ ኤርትራ እውን ኣብ ሕቶ ምልክት ዘእቱ ዓይነት ካምፔን ዝገበረሉ ዓመት እዩ ነይሩ ክበሃል ይከኣል፣ መንግስቲ ኢትዮጵያ። ንዓጋት ካብ ብኣዋጅ ዝገብሮ፣ ኣብኡ ከሎ ብዘይ ኣዋጅ ዝገብሮም ነገራት ዝበዝሑ እዮም ዝመስሉ። ሓደ ካብኡ እዚ ናይ ምፍታሕ ናይ ሕልና እሱራት ዝበሃሉ ወይ ከዓ እዞም ናይ ሃይማኖት እሱራት ዝበሃሉ እዮም እሞ ንሱ ኸ ኣብ ምቓን ናይቲ ናይ ዝሓለፈ ዓመት ብድሆታትን ዕድላትን ኣእቲኻ ክረአ ከሎ ብኸመይ ምገለጽካዮ? ኤርትራ ምስ ኣፍልጦ ናይ ወይ ዘይኣፍልጦ ናይ መንግስቲ ኢትዮጵያ ዝተሓሓዝ የብሉን፣ ክህልዎ ኣይክእልን እዩ። ምክንያቱ ብቐንዱ፣ እቲ ኮሎኒያል ሂስትሪ እዩ መሰረት ናይ ነፃነት ናይ ኤርትራ። ሌላ ዓንተወይ እቲ ናይ ጽምዶ እውን ጠቒስካ ነርካ። ናይ ጽምዶ ጥራይ ዘይኮነስ እቲ ጽምዶ ምስ ህዝቢ ትግራይን ህዝቢ ዓፋርን ጥራይ ዘይኮነስ ጽምዶ ምስ ዝተፈላለያ ሃገራት እውን ዝረኣናሉ ይመስል። ከምዚ ሕጂ ኢንጂነር ክጠቕሶ ዝጸንሐ፣ ልኡላውነት ናይ ኤርትራ ዝምልከት ብሸነኽ ኢትዮጵያ ንዝመጽእ ዝነበረ ተጻብኦታት ዝጻባእ ዓለም ለኻዊ መግለጽታት እውን በብእዋኑ ሰሚዕና። እታ 6 ወርሒ ጌርኩም ዓጋመ ካብ ዘይትብሉና ኢሉ። ትግራዋይ ኣይኮነን ንሱ፣ ኤርትራዊ እዩ። ግን ዋላ ኣብ መንጎ ኤርትራዊ ገለ ዝበለ፣ ገለ ተቃወመ፣ ገለ ተበለ፣ ኣታ ዓጋመ ትበለ። 6 ወርሒ ጌርኩም። ጽቡቕ። ስለዚ ሓደ ደስለጦ ነገር ኣሎ ማለት እዩ፣ ዓቢ ነገር። ሓደ ነዚ። ሕጂ ኣብቲ ድሕጉስ ስትራተጂ ደብለን ዘሎ ከዓ ናይ ኣብይ ኣሕመድ ናይ ኢትዮጵያ ሽጣራስ ናይ ብሓቂ ተረዲእዎም እባ ጽቡቅ ገይሩ ዘበለን። እዚ ከምዚ ዓንተወይ ዳንኤል ክብሎ ዝጸንሐ ጂኦፖለቲክስ ናይ ቀይሕ ባሕርን ናይ ቀርኒ ኣፍሪቃን መሰረታዊ ለውጢ ምስ ተራእየ ምስ ተቐየረ፣ ኤርትራ ኸዓ፣ ብድሆታት፣ ዕድላት ነይሮም ኣብ ኤርትራ፣ ኣብ ናይ ኤርትራ ሓዊስካ ማለት እዩ፣ ብዚ ዙርያና። ምናልባት ኢንጂነር ስሌማንን ዳንኤልን ካብኦም ዝሓሸ፣ ካብኦም ዝበለጸ ኣብዚ ጉዳይ እዚ ክዛረብ ዝኽእል መን ኣሎ ኢለ ኣብዚ ዓዲመኩም። ምናልባት ሰንበት እያ ነይራ መደብና ምስ ስሌማን፣ ግን ናብ ሶኒ ክነሰጋግራ ዝኸኣልና እውን ዳርጋ ቀረባ ስለ ዝኾነት ናይቲ መወዳእታ መዓልቲ ናይ ወርሒ 12 ወይ ናይዚ ዓመት እዚ። ስለዚ ምናልባት ኣብ መጀመርታ ናይዚ ዓመት እዚ ኤርትራ በፂሕካ ስለ ዝነበርካ ዳንኤል ካባኻ ክንጅምር። እቲ ኣብ ኤርትራ ዝነበሩ ዘሎ ምስሊ፣ ኣብ ኤርትራ ዘሎ ኩነታት ብዓይንኻ ርኢኻ ተዓዚብካ መፂእኻ፣ ኣብ ዙርያ ኤርትራ ከዓ በብእዋኑ ክኽሰቱ ዝፀንሑ ፖለቲካዊ ክስተታት እውን ማዕርና ማዕረ ኩሉ ኤርትራ እውን ትከታተሎ ስለ ዘለኻ፣ ዝሓለፈ ዓመት ምናልባት ንኤርትራ ከመይ ዝበለ ዓመት እያ ነይራ ተባሂሉ እንተዝሕተት መልስኻ እንታይ ምኾነ ነይሩ ዳንኤል? እወ፣ ንኸምዚ ዓቢ ሕቶ ተሓላለኸ መልሲ እንዲ ኩሉ ግዜ ድህልዎ፣ ግን ከነቕልሎ ክንክእል ኣለና። ሕጂ ኣብቲ ምቕላሉ እንታይ ምበልኩ፣ 2025 ብኸመይ ምገለጽካዮ ተኾይኑ፣ ኣብቲ ሃገርሲ ካብቲ ዘይንቡር መገዲ ኣትያ ናብቲ ንቡር ትኸደሉ መገዲ ኣሎ። ሕጂ ኣብ መንጎ ከዓ መሰጋገሪ ኣሎ። ሕጂ እቲ መሰጋገሪ ከምዚ ኣዋጅ ኮይኑ ኩሉ ሰብ ተረዲእዎ፣ መሰጋገሪ እምበኣር ተኣዊጁ ኣሎ ገለ ክበሃል ከምኡ ሰብ ዝፅበ ነገር ኣሎ። ግን ባዕልኻ ኣተሓሒዝካ ኦኬ እምበኣር እቲ ኩነታት ከምዚ ድኸይድ ዘሎ ክንብሎ ካብቲ ዋላ በቲ ፐርሰናል ዋላ ተወሲደዮ ከም ኣካል ናይቲ ዓቢ ስእሊ ነቶም ዋላ ከምዚ ከማና ዝኣመሰሉ ሰባትን ካልኦትን ኣብ ምቅርራብ ኣብቲ ቅድሚ ሕጂ ዘይንቡር ድረኽ ነበረ ኣብ ንቡር ኣብ ምግባር ተገበረ ስጉምትታት እዩ። ሕጂ ናቱ መቐፀልታ ከዓ ብግፍሕ ዝበለ ናይ ፅምዶ ኢልና ክነልዕል ከለና ከዓ ርእሱ ድኸኣለ ዓብ ርእሲ ተልዒሉ ዝሓለፈ 25 27 ዓመታት ዘሎ ዓብ ሕቶ ዓብ ብድሆ ክምልስ ዝኽእል ዋላ ብምሉእ ተደይመለሶ ናብኡ ዝወስድ መገድታት ርኢና ማለት እዩ። ኣብቲ ናይ ዲፕሎማሲ ዓለም ክንርኢ ከለና ናይ ኤርትራ ከዓ ቅድሚ ሕጂ በብቁሩብ ይመፅእ፣ እዚ እውን ኣብ 2025 ኣይኮነን፣ ግን መልሹ ደጉላዕላ እንተ ደኣ ኣልዩ እቲ ናይ ምሕዝነት ኤርትራ ትገብሮ ዘላ ዋላ ቅድሚ እቲ ሕጂ ምስ ምዕራባውያን ሃገራት ዶ ምስ ገለልካ ርሕቕ ኢሉ ነበረ ኩሉ ናብኡ ገፁ ፍንሕንሕ ንብለሉ እዋናት መፂ ማለት እዩ። ሕጂ 2025 ኣነ እንታይ ምገለፅክዋ ካብቲ ብዙሕ ክንሪኦ ንደሊ ግን ቃላጠፍ ዘለዎ ግን ቁሩብ ተስፋታት ዝህብ ፍንሕንሕ ትብል ዘላ ኤርትራ ኣላ ማለት እዩ። እሞ እዚ ከዓ እቲ ቅድሚ ሕጂ ነበረ ተሰርሓሉ ድሓር ኣብቲ መድረክ ምስ በፅሐ ኢና ነስተብህለሉ ገሌና ማለት እዩ። ሕጂ ነቶም ዝሰርሕሉ ንዓቶም መቐፀልታ ናይ ብዙሕ ዓመታት እዩ። ነቶም ንቆፅር ዘለና ግን ኣብ 2025 እቲ ንምነዮ ነገርና በብቁሩብ ዝወፀሉ ነገራት ዝረኣናላ ዓመት እያ ክብል ደሊ። ግን ኣገዳሲ ዓመት እያ። ከም ብሕልፊ ብሕልፊ እዚ ናይ ፅምዶ ቁሩብ ተቐሊሉ ዝረአ ዘሎ ኮይኑ ከማን ይስምዓኒ ኣሎ። ነጥቦ መቐይሮ ድገብር ዓበይቲ ነገራት ርኢና ኢለ ክጅምር ደሊ። ርሑስ ኣውደ ዓመትን ርሑስ ሓድሽ ዓመትን ንኩሎም፣ ብመጀመርያ ንዓኹም ንክልቴኹም፣ ካብኡ ሓሊፉ ድማ ንኩሎም ተኸታተልትናን ንኩሉ ህዝቢ ኤርትራን ክብል ይደሊ። ዘሎ ዓመት ከዓ ህዝቢ ኤርትራ ሃገሩ ኣብ ዝሓሸ ኩነታት ተሰጋጊራ ዝርእየላ ዓመት፣ ቅሳነትን እፎይታን ዝረኽበላ ዓመት፣ ቁጠብኡ ዝመሓየሸላ ዓመት፣ እቲ ዞባዊ ሰላም ከዓ ዝወሓሰሉ ዓመት ክኸውን ተስፋ ንገብር ንበልኩ ነይረ። ኣብቲ ፍጻሜታት ናይ ዝሓለፈ ዓመት እንተ መፂና ዳንኤል እኳ ተናኺፉ ኩሉ ብዙሕ ዝውሰኽ ነገር የብለይን። ኣብቲ ዝርዝራት ምስ ኣተኻ ምናልባት ኣነ ዛረብ እምበር እታ ምናልባት ሓደ ክልተ ነጥቢ ክውስኽ ተዳ ኮይነ ኣብ ዝሓለፈ ዓመት እቲ ኣንጻር ኤርትራ ዘቕንዐ ዘመተ ወይ ወፍሪ ናይ መንግስቲ ኢትዮጵያ ኣብ ዝለዓለ ጥርዚ ዝበፅሓሉ ዓመት እዩ ነይሩ። ካብቲ ቅድሚኡ ዝነበረ ኣፍ ደገ ባሕሪ ሰላም ገለ ዝብል ዝነበረ ሕቶታ ብቐጥታ ልኡላውነት ናይ ኤርትራ ዝደፍር፣ ሕጋውነት ናይ ተቓልሲ ናይ ኤርትራ ኣብ ሕቶ ምልክት ዘእቱ፣ ነፃነት ናይ ኤርትራ እውን ኣብ ሕቶ ምልክት ዘእቱ ዓይነት ካምፔይን ዝገበረሉ ዓመት እዩ ነይሩ ክበሃል ይከኣል መንግስቲ ኢትዮጵያ። ንዓና ንኤርትራውያን ከዓ እቲ ዝዓበየ ትምህርቲ ዝቐሰምናዮ ኣብዛ ኢትዮጵያ ትበሃል ኢምፓየር መሰረታዊ ለውጢ ናይ ኣተሓሳስባን ናይ ኣካይዳን እንተዘይገርና ብቐጻሊ ከምዚ ዓይነት ብድሆ ካብዛ ሃገር እዚኣ ከጋጥመና ምዃኑ ኣዝዩ ዓብዪ ትምህርቲ ዝወሰድናላ ዓመት እያ፣ ዓመት እዚኣ። እዚ ብተግባር ከዓ ምልክታት ናተርእዩ ኣለና። ኣተሓሳስባ ናይ ኤርትራውያን ኮምፕሊትሊ ዝተቐየረ መስለኒ። ዋላ ብውልቀይ ክሪኦ ከለኹ ኣነ ብውልቀይ ዝነበረኒ ትፅቢት ናይ ቀርኒ ኣፍሪቃ ሎሚ ድሕሪ እዚ ዘሕፍርን ዘሕንኽን ዓይነት ኣካይዳ ናይ መንግስቲ ኢትዮጵያ ብውልቀይ ወላ ክሪኦ ከለኹ ተስፋታትና ገዲፍናዮ እኳ እንተዘይበልና ዝተረጋግአን ኢንተግሬትድ ዝኾነን ሰላማዊ ዝኾነ ዞባ ቀርኒ ኣፍሪቃ ናይ ምፍጣር ዕላማ ዋላ ቦትኡ እንከሎ። ኢንጂነር ተቋሪፁ ኣሎ። ክሳብ ኢንጂነር ዝምለስ ክሳብ ዝምለስ ኣብዛ ናይ ኢትዮጵያ እንድዩ ፅቡቅ ገይሩ ከቐምጣ ፀኒሑ። ካብቲ ንግምቶ ንላዕሊ እዩ ክብል ከሎ መጀመርያ ናይ እስከ ከመይ ጌርና ኢና ዓሰብ ክንጥቀመሉ፣ ወደብ ክንጥቀመሉ ገለ ዝብል ኣሕሊፉ ኣገድ ኣቢሎም ዓሰብ ዓሰብ ክብሉ ከለዉ ንኣብነት ኤርትራ ኤርትራ ምዃኑ ርእይ ገይሮሞ። ኣብ ነበረታ ክትምለስ እያ ኤርትራ ገለ ክበሃል ከሎ ሕጂ እዚ ናይ ድሓርካ ደይ ዓሰብ ክጥቀምሉ እዮም ደልዮም ደሶም ከዓ ወደባት የድልዮም እዩ፣ ቁጠቦም ዓቢ ኣሎ ገለ ድብል ኣርጊመንት ዋላ ኣብቲ ውሽጦም ዋላ ብደገ ፀኒሑ ተኮይኑ እታ ሓቂ እንታይ እያ ዘላ? ናፅነት ኤርትራ ቶታሊ ኣይተዋሕጠሎም ንዓቶም ከማነይ ካብ ዓሰብሲ ኣብ ጅቡቲ ገለ ከይድካ ዋላ ካልእ ወደባት ጌርካ ትጥቀመሉ ኢኻ። ኤርትራ እያ ከይዳ ዘላ። ኤርትራ ኣግሂዱ ከዓ ኣብይ ኣሕመድ ክንደይ ሳዕ ነጊርና እዩ። ኣግሂዱ ኣብቲ ናይ ገርድ ዝበሎ ከዓ እዚ ጌጋ እዚ ክምለስ ኢልዎ ጌጋ ኢሉ ነቲ ረፈረንደምና ነቲ ናፅነትና ነቲ ልኡላውነትና ሲ ጌጋ እዩ ነይሩ። ጌጋ ከዓ ሓደ መዓልቲ ክምለስ እዩ። ሕጂ ውግእ ኣዊጁ በቃ ንወፀኩም ኣለና ምባል ምድርጓሕ እሳ እውን እሳ ከዓ በዓልቶም ዓያሹ ጀነራላቱ ክትሪኦም ከለካ ከዓ እሶም ከዓ ድርግሕዎ ኣለዉ። ሕጂ ካብዚ ንላዕሊ ነገር የለን ማለት እዩ። ሕጂ ነዚ ኩሉ እንታይ ፅልዋ ገብሮ? ኣብቲ ዲፕሎማሲ፣ ኣብቲ ቁጠባ፣ ኣብቲ ናይ ውሽጢ ሰላም፣ ኣብቲ ሃገራዊ ኣገልግሎት፣ ኣብቲ ሰራዊት፣ ኣብቲ ባጀት ናይ ምክልኻል ገለ ነዚ ሲ the elephant in the room ይበሃል። ክንዲ ዝኣክል ሓርማዝ ኣብቲ ኣብ ውሽጢ ገዛኻ ሒዝካስ ከምዚ ሓንቲ ደየለ እሞ ብዛዕባ ካልእ ክትዛረብ ገለ ከለኻ ከምዚ መመኽኔታ ምግባር ነቲ መንግስቲ ገለ ማለት ኣይኮነን። ክገብሮ ድግብኦ ካልእ ነገራት ገለ ኣሎ፣ ግን ነዚ ብግምት ከይእተኻ ክትዛረብ ኣይትኽእልን ኢኻ። ሕጂ I know ብዙሓት ዳርጋ ወረጃ ማዕዶ ዓይነት እየ ትብሎም ኣብ ሚድያ ገለ ኮይኖም ኣበይ ኣሎ ኣብይ እዩ እንታይ ክገብር እዩ እዚ ምሽምሽ ዶ እዚ ወዲ ገለ። ኢትዮጵያ ትኣክል 160 ቢልዮን ቁጠባ ዘለዋ፣ ልዕሊ 100 ሚልዮን ህዝቢ ዘለዋ እሞ ከዓ ዝሓለፈ 80 ዓመት ክትጎብጠካ ትፈትን ዘላ ሃገር ሕጂ ከዓ ኪዶም መራሕታ መፃናካ እንዳበሉ ከለዉ ሲ ተታልሉና ከም ዘለኹም ናይ ሓይሊ ተለኩም ግዳ ዘይትገብሩ ገለ ዝበሃለሉ መፅእ። ሕጂ ነዚ ክንዲ ዝኣክል ኢግኖር ክግበር ከም ዘይክእል ፍሉጥ እዩ። ግን እዚ እንዳተገብረ ከሎ ሲ ኣብ ክንዲ ፊት ለፊት መፂኻ ኣብ ምግጣም ዓይነት ስትራቴጂካዊ ፅምዶ እየ ዝብሎ። ስትራቴጂካዊ ፅምዶ ሰላም በዚ ሓደ ወገን ናይ ሰላም መክሰብ ኣለዎ። ብሕልፊ ብሕልፊ ግድነት ክንገብሮ ነበረና ምስ ተጋሩ ማለት እዩ። ካብኡ ሓሊፉ ምስ ዓፈር ምስ ካልእ ህዝብታት ገለ ግን ነዚ ዘምክን ኣብታ እዋና ክሳብ ሕጂ ሰሪሓ ዘላ ፈውሲ ተረኪብዎስ ኣብዚ ምብፃሕና ከዓ ብጣዕሚ ብጣዕሚ ዝገርም እዩ። ምክንያቱ ከምቲ ድሌታቶም ዓቕሚ ደየለ እምበር ከምቲ ድሌታቶም ካልእ ምገበሩና ማለት እዩ። ሕጂ ነዚ ግምት እቲኻ ዋው እዛ ዓመት እዚኣ ካብ ሓለፍናያስ ደይከኣል የለውን ከብለካ ክእል እዩ። ተስፋ እውን በቃ ሕጂ 2026 ሲ ቀሲንካ ከማን ትኣትዎ ብክንዲ እንዳፈራሕካ። ብጣዕሚ ፅቡቅ ዳንኤል፣ ገለገለ ካብቲ ትንክፍ ኣቢልካ ኣለካ። ምናልባት ፅምዶ ከም ሓደ ስትራቴጂካዊ ዕምቀት ዘለዎ እውን ክውሰድ እንተወሲድናዮ እቲ ካብ ኢትዮጵያ ክመፅእ ዝኽእል ስግኣታት ካብ ስግኣታት ሓሊፉ እውን ወስታታት ክህሉ ስለ ዝኽእል ኣብኡ ንዑ ኣብ ምምካን ክህልዎ ዝኽእል ታራ ሓደ ካብቲ ስትራቴጂካዊ ኣጠማምትኡ እዩ። ካልእ ንባዕሉ እቲ ኣብቲ ከባቢ ኣንፀላልዩ ዝነበረ ብፍላይ ኣብ መንጎ ህዝቢ ትግራይን ኤርትራን ኣንፀላልዩ ዝነበረ ሰብ ዝሰርሖ ፀሊም ደበና ንዕኡ እውን ኣብ ምግፋፍ ዓብዪ ግደ ክህልዎ ዝኽእል እዩ። ስለዚ እዛ ዝሓለፈት ትሓልፍ ዘላ ዓመት 2025 ሓደ ካብቲ ዕድላት ዝኸፈተቶ ነይሩ ኮይኑ እሱ ክበሃል ይከኣል እዩ ምባል I think ፍትሓዊ ይመስለኒ። ካልእ ምናልባት ትፅቢታት ዝግበረሎም ዝነበረ ነገራት ወይ ክሳብ ሕጂ ህዝቢ ትፅቢታት ዝገብረሎም ነገራት ኣለዉ። እሱ ከዓ እቲ እንተ ወይ ጠቕስ ኣቢልካ ነርካ ብኣዋጅ መልክዕ መንግስቲ ክገብሮም ዝግብኦ ተባሂሉ ሰብ ዝፅበዮም ነገራት ኣሎ። ምናልባት እቲ ኣሰራርሓ ናይ መንግስቲ ኤርትራ ከዓ ክሳብ ሕጂ ዳርጋ ካብ ብኣዋጅ ዝገብሮ ኣብኡ ከሎ ብዘይ ኣዋጅ ዝገብሮም ነገራት ዝበዝሑ እዮም ዝመስሉ። ሓደ ካብኡ እዚ ናይ ምፍታሕ ናይ ሕልና እሱራት ዝበሃሉ ወይ ከዓ እዞም ናይ ሃይማኖት እሱራት ዝበሃሉ እዮም እሞ ንሱ ኸ ኣብ መቓን ናይቲ ናይ ዝሓለፈ ዓመት ብድሆታትን ዕድላትን ኣእቲኻ ክረአ ከሎ ብኸመይ ምገለጽካዮ? ሓደ እቲ ምፍታሕ ገለ ዝሰማዕናዮ ዋላ ንሱ ከማኒ ብዕሊ ኣብቲ ናይ መንግስታዊ ትካላት ኣብ ናይ ሕጂ ንኣብነት ናይ ሚኒስትሪ ፍትሒ ኣብቲ ዌብሳይት ከይድካ ድዩ ኣብ በቲ መግለፅታት ድዩ ብዓብዩ መንግስቲ መጉልሕ ድምፂ ናቱ ሚኒስትሪ ኢንፎርሜሽን እዩ፣ ናይ ሓበሬታ እዩ፣ ኣብ ዜና እዩ፣ ኩሉ ኣግሂድካ ዝግበር ተትኸውን ነይሩ ንቡር ምበልናዮ። ዋላ ሓንቲ ንቡር ዝበሃል መትሓዚ የብሉን። ስለዚ ንሓደ ዘይንቡር ብንቡር መዐቀኒ ጌርካ ክትዕቅኖ ክትክእል ኣይትኽእልን ኢኻ ማለት እዩ። ሕጂ ኣብኡ ገና ድመሓየሽ ነገራት ግን ንሓደ ዜጋሲ እንታይ ከም ዝገበረ ካልእ መረጋገፂ ይብልካን እንታይ መእሰሪ ይትፈልጥን ገለ ይትፈልጥ። እቲ ሓንቲ ትፈልጣ ግን ወፁ ኣለዉ ተሓይሩ ነበረ ሰብ ስወፅእ ኣሎ። ዋላ ገበኑ ብደይ የገድስ ዋላ ገበን እንተለዎ ክትሕጎስ ጥራሕ ኢኻ ዘለካ። ሰብ ናኻ ሓጎስ እዩ ዝገልፆ ዘሎ ከምዚ መላእ እየ ገለ ትብል ዘሎ። ሕጂ ኣነ እንታይ ምበልኩ እቲ ድሓሸ ዘይንቡር ካብ ገበርካዮ ሲ ነቲ ሃገርስ እንታይ ይጠቅም፣ ነቲ ውድብ እንታይ ይጠቅም፣ ነቲ መንግስቲ እንታይ ይጠቅም፣ ነቲ ህዝቢ እንታይ ይጠቅም ኢልካ ኢኻ ትሓስብ። ስለዚ ሓደ ሰብ ከማን ይኹን ሕልናስ ሕልና እዩ፣ ሕልናስ ሓሳብ እዩ። ሎም መዓልቲ ትሓስብ ፅባሕ ከዓ እቲ ሓሳብካ ትቕይር። ኣብ ሰሙን ክንደይ ሰዓብ፣ ኣብ ዓመት ክንደይ ሰዓብ፣ 3 ወርሒ ክንደይ ሰዓብ ሓሳብና ንቕይር ኣለና። ኩሉ ሰብ ይቕይር፣ ላዕሊ ታሕቲ ንብል። ድሓር ከዓ እታ ድሓሰብ ኣብታ እዋን ከዓ እቲኣ ከዓ ንዓይ፣ ንቤተሰበይ፣ ንሃገረይ፣ ንጎረቤተይ፣ ንሃይማኖተይ ይሓስብ እዩ ገብራ። ውሽ ምስ ሓጢኣት የብላን ማለት እዩ። ከምዚ ስታይ ኣይኮነን፣ ከምዚ ሕልናስ በለል ክኸውን የብሉን ማለት እዩ። ሕጂ ብዙሕ መገድታት ስለ ዘለዎ ብጃምላ ኩሉ ሰብ ምሕረት ተገይሩሉ ገዝኡ ፋኖ ዝበሃለሉ መዓልቲ ትመፅእ፣ ዋላ ነቲ ዘይንቡር ዘይንቡር መገዲ ግበሮ፣ ሃገር ተሓዊ ኣብ ሓድሽ ምዕራፍ ንኣቱ። እዚ ተገብረን እዚ ክሳብ ትግበር ከዓ ፃውዒት ናቐፅል ኣለኹ። ኢንጂነር፣ ኣብ መንጎ ተቋሪፅካ ነይሩ እቲ ይቕሬታ። እቲ ናይ ኢትዮጵያ ምስ ጀመርካ ምናልባት ዳንኤል መሊእዎ፣ ግን ዝሓለፈ ዓመት ንብሎ ደጊም ክልተ መዓልቲ ጥራይ ስለ ዝተረፎ ኣብዚ ዝሓለፈ 12 ኣዋርሕ ዝረኣናዮ ነገር እንተልዩ ከምቲ ብሸነኽ ኢትዮጵያ ከምቲ ዘልዓልካዮ እቲ ኣንጻር ኤርትራ ዝወሃብ ፕሮፓጋንዳ ሰማይ ዝዓረገሉ እዩ ነይሩ። ብጋህዲ እውን እቶም ወተሃደራቶም፣ እቶም ጀነራላቶም፣ እቶም ኣክቲቪስት ይኹኑ እቶም ጋዜጠኛታት እውን ንኤርትራ፣ ናጽነት ኤርትራ ብጋህዲ ዝኸሓድሉ እዋን እዩ ነይሩ። ዳርጋ 360 ዲግሪ እንታይ ሽሙ እዮም ገይሮም ተመሊሶም ናብ ዜሮ። ንዕኡ ግምት ብምእታው እቲ ናይ ጂኦፖለቲካዊ ዳይናሚክስ ናይቲ ቀርኒ ኣፍሪቃ እውን ሓዊስካ ዝያዳ ምናልባት እንታይ ክትውስኸሉ ትኽእል? እዎ፣ እቲ ቁሩብ እቲ ፕሮፓጋንዳ ዳርጋ ድንቁርና እውን ዝተሓወሶ እዩ ነይሩ። ከምዚ ብሰናይ ድሌት ናይ ኢትዮጵያ ነፃነታ ከም ዝረኸበት ኤርትራ እሞ ሕጂ እውን እቲ ሕቶ ናይ ነፃነት ዓሰብ እንተዘይረኪባስ ሕጂ እውን ኣብ ኢዶም ከም ዘሎ እቲ ጉዳይ ብዘምስል ፕሮፓጋንዳ ንህዝቦም ክዕሽው ዝረኣናሉ ኣጋጣሚ ነይሩ። 2025 እቲ ሓቂ ክርእይዎን ንህዝቦም ከዓ ሓቂ ክዛረቡ ስለ ዘድልዮም እምበር ነፃነት ናይ ኤርትራ ምስ ኣፍልጦ ናይ ወይ ዘይኣፍልጦ ናይ መንግስቲ ኢትዮጵያ ዝተሓሓዝ የብሉን፣ ክህልዎ ኣይክእልን እዩ። ምክንያቱ ብቐንዱ እቲ ኮሎኒያል ሂስትሪ እቲ መሰረት ናይ ነፃነት ናይ ኤርትራ። እቲ ብድሕሪኡ ዝነበረ ድሕሪ ምብቃዕ ናይ ኤውሮጳዊ መግዛእቲ ዝነበረ ኩነታት ኩሉ ኣንጻር ሕጊ ዝተገብረ ነገር እዩ። ካብቲ ፌደሬሽን ጀሚርካ ብዘይ ፍቓድ ህዝቢ ኤርትራ እቲ ጎበጣ ጀሚርካ እዚ ኩሉ ብቃልሲ ናይ ህዝቢ ኤርትራ ዝወስድ ምስ ኮነ ኣብ 1941 እዩ ዝምለስ ኩነታት። ስለዚ እቲ ሕጋውነት ናይ ነፃነት ናይ ኤርትራ ወላ እቲ 93 ዝተኻየደ ሪፈረንደም እቲ ኣብ ኣርባዓታት ክካየድ ዝነበረ ሪፈረንደም እዩ። ሕጂ መንግስቲ ኢትዮጵያ ኣፍልጦ ኣይሃበን ኣይኮና ንብል ዘለና፣ እሱ ፅቡቅ እዩ። ግን እቲ ኣፍልጦ ምሃብ መንግስቲ ኢትዮጵያ ነቲ ኩናት ኣብቂዑ ክልቲአን ሃገራት ኣብ ምትሕብባር ገፀን ክኸዳ ሓጋዚ እዩ። ንነፃነት ናይ ኤርትራ ግን ወሳኒ ኣይኮነን። እዚ ዕረዮም ይፈልጥዎ እዮም ነይሮም። ግን ጎረባብቲ ምዃንና ስለ ዘይተርፍ ግን ሰናይ ጉርብትና ንክህሉ መንጎ ክልቲኡ ሃገራት ግን ኣብ ዝተወሰነ ደረጃ ዳሕራይ ደኣ ተመሊሶም ድሕሪት ደኣ እምበር ሓጊዙ እዩ። እቲ ከባቢ እውን ካብ ወረ ናይ ኩናት ናብ ወረ ናይ ሰላምን ምትሕብባርን ገፁ ንክኸይድ እውን ኣይሓገዘን ክንብል ኣይንኽእል ኢና። እቲ ኣቀራርባኦም ግን ነዚ ሓቂ እዚ ጎስዩ እቲ ኣፍልጦ ከምዚ ወሳኒ ንነፃነት ናይ ኤርትራ ከም ዝነበረ ጌርካ ናይ ምቕራብ ፈተነ ተራእዩ። እዚ ፈፂሙ ብመርትዖ ዘይድገፍ፣ ብሕጊ እውን ዘይድገፍ፣ ብታሪክ ዘይድገፍ ነገር እዩ። ግን ካብ ሓቂ ናይ ምህዳም ኣመል ስለ ዘለዎም ግን ኢትዮጵያውያን ነቲ ኩነታት ናይ ቀርኒ ኣፍሪቃ እንደገና ኣብ ስኩዌር ዋን መሊሶሞ፣ ኣብ ከቢድ ቅልውላው ቀርኒ ኣፍሪቃ ኣሎ። ኤርትራ ግብረ መልሲ ዝገበረቶ እቲ ዘገድሰና እዚ ነገር እዚ ኣብ ሓንቲ ወይ፣ ምክንያቱ ቅድሚ ናብ ዳንኤል ምምፀኢሲ፣ ወላ ብግብሪ እውን ካብ ፕሮፓጋንዳ ሓሊፉስ ሰራዊት ናብ ክልል ዓፋር ኣምፂኻስ፣ ወራር ናይ ምጅማር ድሌታት እውን ኣንፀባሪቑ እዩ። ኣብ ምሳውቲ ናይ ቴሌቪዥን ርኢና፣ ታንክታትን ሚሳይላትን ናብ ክልል ዓፋር ክሰዱ ከለዉ፣ ዓሰብ ብሓይሊ ክንሕዛ ኢና ወዘተ ክብሉ ከለዉ፣ ሕጂ በቲ ናይ ትግራይ ሓሲቦሞ ዝነበሩ ምስ ፈሸሎም ብዓፋር ኣቢሎም ዳርጋ ግብራዊ ስጉምትታት ክወስዱ ጀሚሮም ነይሮም እዮም። እዚ ከይጀመረ ከሎ ዝበርዓነሉ ምክንያት ከምቲ ኣንተ ወይ ዳንኤል ዝበሎ፣ ብሰንኪ እቲ ብናይ ፅምዶ ግብረ መልሲ እዩ። ምክንያቱ እቲ ኣብ መንጎ ህዝቢ ኤርትራን ህዝቢ ትግራይን፣ ኣብ መንጎ ህዝቢ ኤርትራን ህዝቢ ዓፋርን፣ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ሱዳንን ዝተመስረተ ሕጂ እውን እንደገና እንዳ ዓበየ ዝኸይድ ዘሎ፣ ኣብ ሾርት ተርም ዲተረንት ነቲ ኩናት ከይዱ እዩ። ኣብ ሎንግ ተርም ከዓ ነቲ ከባቢ ሰላም ናይ ምውሓስ ኣማራፂ ስትራተጂ ኤርትራ ሒዛ ክበሃል ይከኣል። እዚ ንገዛእ ርእሱ ኳይት ኦሪጂናል እዩ። ምክንያቱ ብመንግስቲ ኢትዮጵያ ኣቢልካ ሰላም ክመፅእ እንተ ዘይክእል፣ ምስ ህዝብታት ናይ ኢትዮጵያ ካልእ ስትራተጂ ሃሊካ ብሰላም ትነብረሉ ኣገባብ ምምሃዝ ግዴታ ነይሩ። እዚ ከዓ ነዚ ዝረኣናሉ ኩነታት እዩ ነይሩ። ካልእ ዝረኣናዮ እቲ እንታይ ክትብሎ፣ እቲ መንግስቲ ኢትዮጵያ ዝረኣዮ ድፍረት ናይ ልኡላውነት ናይ ኤርትራ ኣብ ኤርትራ ጥራይ ዝተሓፅረ ስለ ዘይኮነ፣ ብቐንዱ ከዓ ምግሃስ ናይ ኣህጉራዊ ሕጊ ስለ ዝኾነ፣ ንብዙሓት ሃገራት ስለ ዘቆጥዐ፣ ኤርትራ ብውሕለል ዲፕሎማሲ ንብዙሓት ሃገራት ኣብ ጎና ኣሰሊፋ ሓደ ልፍንቲ ክትምስርት ክኢላ። እዚ ከዓ ሓደ ካብቲ ኣገደስቲ ፍጻሜታት ናይ 2025 ክንብሎ ንኽእል። እዚ ኣብ መንጎ ኤርትራን ሱዳንን፣ ኣብ መንጎ ኤርትራን ግብፅን፣ ኣብ መንጎ ኤርትራን ስዑዲ ዓረብን ቅርፂ እንዳሓዘ ዝኸይድ ዘሎ ሓድሽ ልፍንቲ ንሰላምን ርግኣን ኣብ ቀርኒ ኣፍሪቃን ኣብ ቀይሕ ባሕርን ኣብ ጋብላ ቀይሕ ባሕርን ንኸምፅእ ዓቢ ግደ ክፃወት ዝኽእል ልፍንቲ ብዝያዳ እንተተሰሪሕሉ ከዓ ንገዛእ ርእሱ ሓደ ብሎክ ክኸውን ዝኽእል ፍጻሜ እዩ። ኣብዚ ከዓ ናይ ርኡይ ናይ ኤርትራ ዲፕሎማሲ ግደ ነይሩ ክንብል ንኽእል ይመስለኒ። እዚአን ክብል እንደልየ ነይረ። እተን ካልኦት ነገራት ወላ ድሕራይ ንመለሰን፣ ግዜ ንወይ ከይሕዘኩም ንዳንኤል ገድፈሉ እቲ ካልእ ነገር። ብጣዕሚ ፅቡቅ። ተኸታተልቲ፣ ሎሚ ኣነ ጥራይ ኣይኮንኩን ክሓትት፣ ንስኹም እውን ክትሓትቱ ትኽእሉ ኢኹም። ዓንተወይ እቲ ናይ ፅምዶ እውን ጠቒስካ ነይርካ። ናይ ፅምዶ ጥራይ ዘይኮነስ፣ እቲ ፅምዶ ምስ ህዝቢ ትግራይን ህዝቢ ዓፋርን ጥራይ ዘይኮነስ፣ ፅምዶ ምስ ዝተፈላለያ ሃገራት እውን ዝረኣናሉ ይመስል፣ ከምዚ ሕጂ ኢንጂነር ክጠቕሶ ዝፀንሐ። ልኡላውነት ናይ ኤርትራ ዝምልከት ብሸነኽ ኢትዮጵያ ንዝመፅእ ዝነበረ ተፃብኦታት ዝፃባእ ዓለም ለኻዊ መግለፅታት እውን በብእዋኑ ሰሚዕና ኢና። ናይ ዓዲ እንግሊዝ ኤምባሲ ይኹን ዋላ ኣብዚ ዝሓለፈ ብምኽንያት 25 ዓመት ናይ ኣልጀርስ ስምምዕ ዝተፈላለያ ሃገራት ዝሃብኦ መግለፂ እውን ሰሚዕና ኢና። ስለዚ ኣብቲ ናይ ልኡላውነትን ናጽነትን ኤርትራ ኣብ ምውሓስ ብጀካቲ ኤርትራውያን ሓይልታት ምክልኻል ኤርትራ ዝገብሮ፣ ብደረጃ ዓለም እውን ማለት ውሕስነት ማለት ጥርጣር ሃልዩ ዘይኮነስ እቲ ኢንተርናሽናል ኮሚኒቲ ዝበሃል ማሕበረሰብ ዓለም ኣብኡ ጥርጥር ከም ዘይብሉ ዘግሃደ ይመስል እሞ ምናልባት ንዑ ኣብ ግምት ብምእታው ክትውስኾ ትደሊ ነገር እንተሃሉ። እወ፣ ፅምዶ ሲ ምልእታ ሽማ ፅምዶ ሰላም እዩ። Which means ነቲ ናይ ውግእ መንፈስ ነበረ ሲ ናብ ሰላም ንቕይሮ እዩ። ንኣብነት ምስ ካልኦት ህዝብታት ከ መዓስ ተዋጊእና ኢና፣ ህዝቢ ንህዝቢ ደዋጋ እዩ፣ ኣብቲ ውሽጢ ኣቲኻ ድግበር ነገር ኣሎ። ግን ግደ ሓቂ ኣብ መንጎ ከነቕልሎ፣ ኣብ መንጎ ሻዕብያን ወያነን፣ ኣብ መንጎ ህዝባዊ ግንባርን ህወሓትን፣ ኣብ መንጎ ትግራይን ኤርትራን ዝፀንሐ ኣኒሞሲቲ። ኩሉ ግዜ ከዓ ሃገራት መራሕተን ክበኣሱ ከለዉ መራሕቲ ሰባት ኣይኮነን ዝበኣሱ፣ by the way፣ መራሕቲ ውድባት እዮም ዝበኣሱ። ሕጂ መራሕቲ ውድባት ከዓ ነቲ ህዝብና ንውክል ኣለና ስለ ዝብል ዘለዉ፣ ስለዚ by definition ከምኡ እዩ። ንምሸቱ ኣብ ሂስትሪ ናይ ዓለም ኣሜሪካን ራሽያን ከምዚ ገይረን፣ ኣፍጋኒስታንን ፓኪስታንን ገለ ገይረን ክትብል ከለኻ ህዝቢ ደበኣስ እዩ ክትኢልካ ተሽርፍ ትኽእል ኢኻ። ኣብቲ ጎረቤት ከኣቲኻ እቲኦም ኣብቲ ደለዉ ፓሽቱን ኣብቲ ደለዉ ፓሽቱን ሓደ ዶ ሰብ ኣይኮኑን ዶ ደይ ሰብ እዩ ደበኣስ ክትብል ትኽእል ኢኻ። ንምሸቱ ግን ሃገራት ብትካላት እየን ድምርሓ። ትካላት ውድባት እየን። ውድባት መራሕትን ኣለወን። እዚ ውድባት ከዓ ፕሮግራም ናተውፅእ ብመሪሕነቱ ክጋጮ ገለ ማለት። ሕጂ ዝኾነ ኮይኑ ከተቕልሎም መንጎ ትግራይን ኤርትራን ናይ ውግእ ሃዋሁ ፀኒሑ ናብ ሰላም ክቕየር ተኮይኑ ከምዚ ክግበር ኣለዎ ተባሂሉ ብውሕልነት ተሰርሐ። ክድነቑ ዘለዎም ከዓ ብሓደ ኢድካ ኣይተጣቕዕን ኢኻ። ክልቲኦም ወገናት ድሕሪ እዚ ኩሉ ዝሓለፈ፣ ድሕሪ እዚ ኩሉ ህልኽ፣ እቲ ህልኽ ከዓ ቅድሚ 98 2000 ተገብረ ውግእ ኣይኮነን። ሕጂ ኣብዚ 2020፣ 2022 ዝሓለፈ ንዑ እስከ ድፍን ኣቢልና ካብኡ ዓቢ ነገር ኣለና፣ ካብኡ ዓቢ ነገር ኣለና፣ ኣይንዓሽ ኢሎም ሲ ተሰማሚዖም ምግባሮም መቸም ካብ ላዕሊ ንታሕቲ ዳ እምበር ካብ ታሕቲ ንላዕሊ ዝኸደ ናይ ሰላም መስርሕ እውን ኣይኮነን። ህዝቢ ኣይኮነን። ሆ ኢልካ ከምኡ ኣንፎርቹኔትሊ ከምኡ ዓይነት መስርሕ የብልና። ሕጂ ከምዚ ጌርካ ናብ ረብሓና ንቐይሮ ኣብ ምባል ተገብረ። ድሓር ውፅኢት ናቱ እቲ ተሳዕቤኑ ማለት እዩ። ዋላ ነታ ወያነ ምባል ከማን ገዲፍና ህወሓት ንብል ጀሚርና ኣለና። እዚኣ ነብሳ ሰላም እያ ትመርሕ ማለት እዩ። ቅድሚ ነበረ ካልእ ከይወስደና እምበር ሓደ ትማሊ ኣሳቐና ነይሩ። ኣብዚ ፌስቡክ ገለ ፅሒፉስ፣ "ኣንታ 6 ወርሒ ጌርኩም ዓጋመ ካብ ደይትብሉና" ኢሉ። ትግራዋይ ኣይኮነን ንሱ፣ ኤርትራዊ እዩ። ግን ዋላ ኣብ መንጎ ኤርትራዊ ገለ ዝበለ፣ ገለ ተቃወመ፣ ገለ ተበለ፣ ኣታ ዓጋመ ትብል። 6 ወርሒ ጌርኩም። ፅቡቕ። ስለዚ ሓደ ደስለጦ ነገር ኣሎ ማለት እዩ፣ ዓቢ ነገር። ሓደ ነዚ። ሕጂ ኣብቲ ድሕጉስ ስትራተጂ ደብለን ዘሎ ከዓ ናይ ኣብይ ኣሕመድ ናይ ኢትዮጵያ ሽጣራስ ናይ ብሓቂ ተረዲእዎም እባ ፅቡቅ ገይሩ ዘበለኒ። ሕጂ ናታቶም ኩሉ ግዜ ዋላ ወያነ ኢትዮጵያ ከለዉ፣ ዝኾነ ኢትዮጵያ ፌደራል ገቨርንመንት ድሓዘ ንኤርትራ ትንፅላ ትብል ስትራተጂ፣ ወይ ሓደ ባዕላ ትንፀለልና ኣላ ዝብል፣ ወይ ከዓ ትንፅላ። ሕጂ ክትንፅላ ተኾንካ መጀመርያ ሽማ ክትጥፋ ኣለካ። እዚኣ ናይ ኣፍሪቃ ኖርዝ ኮሪያ እያ፣ ትትንከፍ ኣይኮነትን። ኣሻኽያ ምስ ሱዳን ትበኣስ፣ ምስ ግብፂ ትበኣስ፣ ምስ የመን ትበኣስ፣ ምስ ጅቡቲ ትበኣስ፣ ምስ ኩሉ ትናቆፅ። እዚ ናይ ሰንዓ ፎረም ኣተሓሳስባ ነበረ። ገለ ጌርካ the pariah state፣ እዚኣ ዓንዳሪት ፋሉል ሃገር እያ። ሕጂ ሓቅነት ኣይነበረን ካብ መጀመር እዩ፣ ግን ሰሪሑ እዩ at some point። ሕጂ እዚኣ ኤርትራ ንነፅላ ትብል እያ ማለት እዩ። ሕጂ ብግልባጡ ኤርትራ ሓደ ነቶም ከሰብሉ ዝደልዩ ሕጂ ጥራሕ ዘይኮነ ዝሓለፈ 10 ዓመት ክትብል ተኸለኻ ኤርትራ ካብቲ ነተነፅሎ እንዳወፀት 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 እያ ትብል ዘላ። ሕጂ ግን ኣብዛ ሰዓት እዚኣ ሲ ተነፂላ ጥራሕ ዘይኮነ ሲ ኣብቲ ጎረባብቲ the larger area ናይ ቀርኒ ኣፍሪቃ፣ ናይ ኢስት ኣፍሪቃ ዋላ ተሪእና ካብ ግብፂ ጀሚርካ ክሳብ ሶማልያ ፀላዊት ሃገር፣ ፀላዊት ሃገር ማለት ንኩሉ ሰብሲ ኣማላዲት ኮይና ክትራኸበሉ ትኽእል ሃገር ኤርትራ ጥራሕ። ኣብ መንጎ ግብፅን ሶማልያን ተደሊኻ ብኤርትራ ኢኻ ትሓልፍ። ኣብ መንጎ ግብፅን ሱዳንን ተደሊኻ ብኤርትራ ኢኻ ትሓልፍ። ኣብ መንጎ ስዑድን ሱዳንን ተደሊኻ ብኤርትራ ኢኻ ትሓልፍ። ትሓልፍ መገዲ ማለት ኣይኮንኩን። ናይ ኤርትራ፣ ናይ መሪሕነት ኤርትራ ኣገዳሲት ማለት እዩ። ሕጂ ኣብ ላዕሊ ዓሲ ኣብዚ ናይ ቀይሕ ባሕሪ ምስ ስዑዲ፣ ምስ ግብፂ፣ ምስ ሱዳን ኣብ ዝግበር ኣላያንስ ዓቢ ነገር። ንግብፂ፣ ግብፂ ዓባይ ሃገር፣ ሃብታም ሃገር እያ። ዋላ ሓንቲ ዋላ ብውድድር ብብዝሒ ቁፅሪ ብገለ ክንሪኦ ከለና ብዙሕ ይፍለየና። ግን ኤርትራ ኣገዳሲት ሃገር ኮይና ማዕሪያ ኮይና ትዋሳኣሉ ዘላ እሞ ከዓ በዚ ዝረኣናዮ ገለ ስምምዕ መፂኡ ናይ ዓሰብ ድዩ ናይ ገለ ምስ ናይ ስዑዲ ተሓዊስዎ ከምዚ ክትገብር ትኽእል። ኤርትራ ሽዑ ተነፀለት ኤርትራ ኣይኮነትን። ሕጂ ኤርትራ ካብ ዓለም ጥራሕ ደይኮንካ ትንፅላ ዘይኮንካሲ ኪንኡ ሓሊፍካ ከዓ ካብ ህዝቢ ኢትዮጵያ እውን ኣይትንፅላን ኢኻ ዝብል ከዓ፣ ካብ ህዝቢ ኢትዮጵያ፣ ካብ ህዝቢ ትግራይ፣ ካብ ህዝቢ ዓፈር፣ ካብ ህዝቢ ኣምሓራ እውን ኣይትንፅሎን ኢኻ ንኤርትራ። ፃሊእካ ትግበር። ሕጂ ብኩሉ መዕቀኒታት እቲ ናይ ፅምዶ ነቲ ተነፅሎ እዩ ስዒርዎ። ነቲ ተነፅሎ ከዓ ኪንኡ ሓሊፉ ላዕሊ በፂሑ ኣሎ። ሕጂ ኣብዚ ናይ ምዕራባውያን ሃገራት ከዓ ካብ በዓል ሽወደን ጀሚርካ፣ ጥልያን ጀሚርካ፣ ኣሜሪካ ጀሚርካ፣ ዩኬ ጀሚርካ ናብኡ እንዳስፋሕፍሐ ተኸይዱ። በዚ ሓደ ወገን ምስ ቻይና ራሽያን እውን ከምኡ እዩ ዘሎ። ሞር ፓወር ንኤርትራ። ሓንቲ ካብዚ ንላዕሊ፣ ካብቲ ኣነ ካብቲ ድምነዮ ንላዕሊ ከይዱ ባህላ እየ። ስሌማን፣ ምናልባት ኣብቲ ናይ ዲፕሎማስያዊ ዓውድታት ዝረኣናዮም ዓበይቲ ጉዳያት ነይሮም። ከምቲ ዓንተ እውን ዝጠቐስናዮ እተን ዓበይቲ ሃገራት እቲ ዳግማይ ናይ ኤርትራ ልኡላውነት ይኹን ናይ ካልእ ዝኾነ ሃገር ኣብቲ ከባቢ እውን ልኡላውነት ዝድፈር ከም ዘይኮነ፣ ተመሊስካ ሪቫይዝ ዝግበር ከም ዘይኮነ ዘረጋግፅሉ ኩነታት እዩ ነይሩ። ኣብ መንጎ ኤርትራን ኣሜሪካን ዝነበረ ምስሕሓብ ወይ ከዓ ዘይምቅዳው እውን ደሓን እንዳኾነ ምምሕያሽ ዘርእየሉ ዘሎ ኩነታት እዩ ዝመስል። ናይ ዓዲ ጣልያን ብተደጋጋሚ እውን ተዛሪብና ኢና። ናይ ጣልያን እቲ ዝግበር ምትሕግጋዝ ኣብ ቦትኡ ኣሎ። ምስ ሽወደን ኣብ ዝሓለፈ ናይ ሽወደን ሚኒስትሪ ወፃኢ ጉዳያት ናብ ኤርትራ ምብፃሕ እውን ኣካይዳ ነይራ። ሕጂ ዓበይቲ ዝበሃሉ ነቲ ሃገር ካብቲ ብግዴታ ዝኣተወቶ ናይ ተነፅሎ ኩነታት ዘውፅኣ ዓበይቲ ጉዳያት ተራእዮም እዮም። ብመንፅሩ ምናልባት ብናትካ ርእይቶ እቶም ብድሆታት ኢልካ ትገልፆም ኣለዉ ዶ? ምናልባት ኣብ ዙርያኦም ብጀካ እዞም ዕድላት ዝነበሩ። ዕድላት እንተልዮም ኩሉ ግዜ ብድሆታት ዘይተርፍ ነገር እዩ። ሕጂ እዚ ከምዚ ዓንተ ወይ ዳንኤል ክብሎ ዝፀንሐ ጂኦፖለቲክስ ናይ ቀይሕ ባሕርን ናይ ቀርኒ ኣፍሪቃን መሰረታዊ ለውጢ ምስ ተራእየ፣ ምስ ተቐየረ፣ ኤርትራ ከዓ ኣገዳሲት ጥራሕ ዘይኮነስ ዳርጋ ኣዝያ ኣገዳሲት ሃገር ኮይና ብሎ ኢላ ውፅኣትሉ ኣብ ዘሎ እዋን፣ እቲ ምስ ዓለም ትገብሮ ፅምዶ ብመጠን ናይቲ ኣብቲ ዞባ ዘለካ ኣገዳስነት እውን እንዳበረኸ ስለ ዝኸይድ፣ እዚ ኩሉ ድማ ዜሩ ዜሩ ክልተ ነገር እዩ እቲ መእሰሪኡ ማለት እዩ። ሓደ ሃገራዊ ፀጥታ ብቐፃሊ ናይ ምውሓስ ስራሕ ዝሕግዝ ክኸውን እዩ እቲ ዲፕሎማሲ ዕላምኡ። ካልኣይ ከዓ ኣብ ቁጠባዊ ረብሓ ናይ ኤርትራ ንምውሓስ እዩ እቲ ዝግበር ናይ ዲፕሎማሲ ንጥፈታት። ኣብቲ ናይ ፀጥታ ነገር ፅቡቅ ከድና ኣለና ባህላይ ኣነ። ካብዚ ዝሓይሽ ክኸውን ይኽእል እዩ፣ ግን ብተዛማዲ ኣዝዩ ፅቡቅ ከድና ኣለና። ምክንያቱ በጋጣሚ ይኮነን እተን ፀለውቲ ሃገራት ናይ ዓለም ከም በዓል ዓዲ እንግሊዝ፣ ካናዳ፣ UN ባዕሉ፣ ናይ ሕብረት ኤውሮጳ ዋና ፀሓፊ ናይ UN ባዕሉ ብቃሉ በጋጣሚ ናይ መበል 25 ዓመት ናይ ዝኽሪ ናይ ውዕል ኣልጀርስ ኩሎም ከምዛ ተሰማምዑ ብሓባር መግለፂታት ክወፁ ከለዉ በጋጣሚ ዝመፀ ነገር ኣይኮነን። ምክንያቱ ኣብ ቅድሚኡ ዝነበረ ኣዋርሕ እቲ በኣዲስ ኣበባ ዘሎ መንግስቲ ንህዝቡ ከታልል፣ ዓለምሲ ትሰምዓና ኣላ፣ ምሳና ምስቲ ናትና ናይ ኣፍደገ ባሕሪ ናይ ምውናን ሕቶ ትደናገፅ ኣላ ዝብል ሓሶት ፕሮፓጋንዳ መናፍሕ የዘውትሩ ስለ ዝነበሩ ንዓቶም ጎኑ እውን ነይሩ ክበሃል ይከኣል እዩ። ሓደ ካልኣይ ከዓ እቲ ዓለም መበል 21 ክፍለ ዘመን ከምዚ ዓይነት ዕንደራ ከም ዘይትቕበል፣ እቲ እንኮ ሕጋዊ ዶባት ኣብ መንጎ ሃገራት እቲ መግዛእታዊ ዶባት እዩ። ስለዚ ነዚ ጎሲኻ ክመፅእ ዝኽእል ዝኾነ ይኹን ቁጠባዊ ይኹን ካልእ ረብሓ ክህሉ ኣይክእልን እዩ ዝብል መልእኽቲ ንመንግስቲ ኢትዮጵያ ዝሃበ ይመስለኒ። ከምዚ ጥራሕ ዘይኮነ ገሊኦም ብቐጥታ እውን ደው ኢሎም ኣጠንቂቖም እዮም። ቀዳማይ ሚኒስተር ናይ ኣብይ ኣሕመድ ክልተ ከባቶም ንምጥቃስ፣ ወፃኢ ጉዳይ ሴክሬተሪ ናይ ኣሜሪካን ናይ ዓዲ እንግሊዝን ብቐጥታ ደው ኢሎም እውን ካብዚ ዕንደራስ ዝተበልካ ዝትሕስቡ መልእኽቲ፣ ንፁር ሓያል መልእኽቲ ኣመሓላሊፎም እዮም። ሕጂ እቲ ናይ ፀጥታ ሸነኽ ፅቡቅ ከይዳ ኣሎ። እተን ሃገራት ናይ ቀርኒ ኣፍሪካ ድማ ዝኾነ ይኹን ጸጥታ ናይ ቀይሕ ባሕሪ ዝትንክፍ ጉዳይ ንኩላትና ይትንክፈና ኢለን ዓው ኢለን ምዝራበን ነቲ ጉዳይ ክንዮ ናይ ኤርትራ ናይ ኩለን ሃገራት ናይ ቀርኒ ኣፍሪካ እውን ስለ ዝገብሮ ናይ ቀይሕ ባሕሪ ማለት እየ። ንሳተን ከዓ ነዚ ሓባራዊ ናይ ጸጥታ ስግኣት ንምግታእ ኣብ ሓደ ልፍንቲ ምምፅአን ንገዛ ርእሱ ዓብዪ ነገር እዩ ክበሃል ይከኣል። ስለዚ እቲ ናይ ጸጥታ ጽቡቅ ከይዱ ክንብል ንኽእል። እቲ ካልእ ነገር ከዓ እቲ ቁጠባ እዩ። ተስፋታት ኣሎ። ናቱ ብዙሕ ኣጋጣሚታት ርኢና ኢና። ሃገራት ብፍላይ ናይ ዓዲ እንግሊዝ፣ ሶሪ፣ ናይ ጥልያን ብዙሓት ኩባንያታት ከይደን መፅአን ከምዚታት ብዙሕ ንርኢ ኢና። ኣብ ግብሪ ግን ክሳብ ሕጂ ዝተረኣየ ነገር የለን። ሓደ ብባህርያቱ ከምዚ ዓይነት ፕሮጀክትታት ተራ ዜጋ ከምዚ ከማና ክርእየሉ ኣብ ዝኽእል ደረጃ ዝበፅሕ ካብ ፋይላት ወፂኡ ናብ ባይታ ተተኪኡ፣ ኣብ ባይታ ኣምፂኡ ካብ ተራ ዜጋ ከምዚ ንሕና ስጋብ ዝሪኦ ዝተወሰነ ዓመታት ይወስድ እዩ። ካልኣይ ነዚ መስርሕ እዚ፣ ነዚ ባህርያዊ መስርሕ እዚ ደቀላጥፍዎን ደደንጉይዎን ረቋሒታት ከ ኣለዉ። ንሱ እንታይ እቲ ትካላዊ ብቕዓት ናይታ ሃገር እዩ። ሕጂ ኣነ ከም ሓደ ብድሆ ዝሪኦ ነገር እቲ ምክንያቱ ወላ እቲ ፖለቲካል ዊል፣ እቲ ፖለቲካ ድሌት ይሃሉ መንጎ እተን ሃገራት ብሓባር ክሰርሓ ኣብ ዝተወሰነ ፕሮጀክትታት፣ ዳሕራይ ግን ብመገዲ ናይ ትካላት እየን ደሳልጦ እቲ ስራሕ። እቶም መራሕቲ ነቲ ፖለቲካዊ ውሳነ ጥራሕ እዮም ዝውስኑ፣ እቲ ሓፈሻዊ ውዕል እዮም ዝፍርሙ። ዳሕራይ ግን ኣብ ቴክኒካዊ ሸነኽ ድዩ፣ ብፊናንስያዊ ሸነኽ ድዩ፣ ብኩሉ እቲ ሸነኻቱ እቲ ፕሮጀክትታት ብትግበር ብትካላት እዩ። ትካላት ፀሚደን እየን ነቲ ነገር ዘፃፍፍኦ፣ ኣብ ባይታ ከዓ ብተግብሮ። ኣብዚ እቲ ዘለና ድኽመት ናይ ምምሕያሽ ፃዕሪ ክብርኽ ኣሎ ዝብል ርእይቶ ኣለኒ። ምክንያቱ ንሱ እቲ ትካላዊ ብቕዓት ናይ ሃገርና ክብ እንተዘይሉ፣ እቲ ብሰንኪ እቲ ዝነበርናዮ ኩነታት ተፈጢሩ ዝነበረ ሕጋዊ ሃጓፋት እውን እንተ ደኣ ሃልዮም፣ ምክንያቱ ኣብዚ እውን ኤርትራ ኣብ ከምዚ ዓይነት ጉዳይ፣ ኣብ ከምዚ ዓይነት ወፍሪ እንታይ እንታይ ዘቤታዊ ሕግታት ኣለዋ ወዘተ ዝበሃሉ፣ ኣነ ናይ ፊናንስ ሰብ ኣይኮንኩን፣ ናይ ኢኮኖሚ ኮንኩን፣ ዳንኤል ክሕግዘኒ ይኽእል እዩ። ግን ሌጂቲሜት ዝኾኑ ሕቶታት ኣለዉ። እቲ ወላ እቲ ከወፍር ዝደሊ ኩባንያ ክፈልጦ ዝደሊ መስርሕ፣ ሕጋዊ መስርሕ ናይ ዝኾነ ይኹን ቁጠባዊ ሸነኽ፣ እቲ ትካላት ድዩ፣ እቲ ገንዘቦም ከዓ ውሑስ ክኸውን ስለ ዘለዎ እቲ ዘፍርዎ ወፍሪ፣ ሕጂ እቲ ትካላዊ ብቕዓት ናይቲ ሃገር ክፍል ኣለዎ። ሕጋዊ ሃጓፋት እንተ ነይሮም ክፍተሹ ኣለዎም፣ ንሳቶም ከዓ ክምልኡ ኣለዎም። ነዚ ድኣ ኣብ ካልእ ክወስደና እዩ፣ ኣብቲ ሓፈሻዊ ኣብ ንቡር ናይ ምኻድ ጉዕዞ ከምፃና እዩ። ምክንያቱ ሕግታት ኩሉ ግዜ ብሓጋጋ ኣካል እዮም ዝወፁ። ሓጋጋ ኣካል ኣብ ተግባር ኣብ ዘይብለሉ ግዜ፣ ኦፍ ኮርስ፣ እቲ መንግስቲ ብመንገዲ ናይ ፕረዚደንት ብዲክሪ ኣቢሉ ከማልኦ ይኽእል እዩ ነቲ ገለገለ ሃጓፋት። ብቐፃሊ ግን ስለ ዘይከውን ግን ኣብቲ ናይ ንቡር ኩነታት ናይ ምምላስ ነገር ክትመፅእ ግደል ኢኻ። እቲ ሃገራዊ ባይቶ ናይ ኤርትራ እቲ ዝነበረ ይኹን ሓድሽ እውን ይኹን ተመሪፁ ብዘየገድስ ኣይና እዩ። ግን ሓፈሻዊ እቲ ናይ ንቡር ኩነታት እንታይ እዩ? ሕግታት፣ ሕጊ ዝተሓጋጋ ኣካል እዩ። ኣብዚ ገፅና ናይ ምኻድ ጉዕዞ ክቀላጠፍ ይግብኦ። ምክንያቱ ምስቲ ኣብ ቅድሜና ዘሎ ዕድላት ብትኽክል ክንጥቀመሉ ናብ ረብሓ ናይ ሃገርና ንክነውዕሎ እንተ ደኣ ኮይንና፣ እቲ ዘሎ ቅሩብነት ናይታ ሃገር እውን ከም ሓደ ብድሆ ርኢና እንተሰራሕናሉ ዝሓሸ እዩ። እዚ ከዓ ምናልባት ኣብ 25 ጥራሕ ዘይኮነ ኣብ 26 እውን ክቐፅል ዝግብኦ፣ ከም ቀፃሊ ብድሆ ክረአ ዝግብኦ ነገር እዩ ምበልኩ ነይረ ዓብዱ። ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት፣ ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድለው ገጢምና ዘያተዳለዩ ዘያተዳለዩ ክብርታትና ዘሎ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ፣ ኣብዚ ናትና ምንባር፣ ድሕሪ ሓሳብ ምፍሳስ፣ ምኻድ ኢና ኣብ ተግባር። ትማልን ሎምን ሎምን ትማልን ድልዋት ኢና ሎምን ሎምን ትማልን ኣሕዋት ኢና ኣብ ግብርን ቃልን። ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድሎ ገጢምና ዘያተዳለዩ ዘያተዳለዩ ትማልን ሎምን ሎምን ትማልን ኣሕዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ኣሕዋት ኢና ኣብ ግብርን ቃልን። ከም ትማልን ሎምን ጽባሕ እውን ተኾነ ዝዳለ ዜጋ እምበር የብልናን ዝዛነ። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን።